ሰላም ክቡራት ተኸታተልቲ ዳስኒ ኤክስትራ፣ ኣብ ናይ ሕጂ ዕለታዊ ዜናታት፣ ኣብ ብሪጣንያ ንሓደሽቲ ኤርትራውያን ስደተኛታት ከይተረፈ ክጸሉ ዝኽእል ሕጊ ብዝምልከት እማመ ቀሪቡ ምህላው፣ ጅቡቲ ኣባላት ህወሓት እዮም ዝበለቶም ሰለስተ ዜጋታት ንኢትዮጵያ ምርካባን፣ መንግስቲ ኢትዮጵያ ናይ ሓለፍቲ ህወሓት ዝበሎ ንብረት ይእግድ ምህላውን፣ ትካል መግቢ ዓለም ብዛዕባ ትግራይ ዘውፅኦ ሓድሽ ጸብጻብ፣ ንግብፅን ሱዳንን ዘቖጥዐ ዘረባ ኣብይ ኣሕመድን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ዓባይ ብሪጣንያ ኣብ ሃገራ ሓድሽ ንስደተኛታት ዝምልከት ሕጊ ክተጽድቕ ድሌታት ዘለዋ ብምዃኑ፣ በዚ ሕጊ ብዙሓት ኤርትራውያን ዝርከብዎም ሓደሽቲ ናብታ ሃገር ዝኣትዉ ስደተኛታት ክጽለዉ ከም ዝኽእሉ ተገሊጹ። ነዚ ኣመልኪተን ከኣ ብዙሓት ተጣበቕቲ ሰብኣዊ መሰላት ዝኾና ትካላት ዓባይ ብሪጣንያ ነዚ ሓድሽ ሕጊ ከይተጽድቕ ዝጽውዓ ዘለዋ ኮይነን፣ እንድሕሪ እቲ ሕጊ ጸዲቑ፣ ብዙሓት ቆልዑን ደቂ ኣንስትዮን ዝርከብዎም ስደተኛታት ብኸቢድ ክጽለዉ ከም ዝኾነ ተገሊጹ። እዚ ዓባይ ብሪጣንያ ክተጽድቖ ትደሊ ዘላ ሕጊ ከኣ፣ እታ ሃገር ብዘይሕጋዊ መልክዕ፣ ማለት ኣብ መካይን ተሓቢኦም ብባሕሪ ሰጊሮም ዝመጹ ስደተኛታት ናይ ስደተኛ ኣፍልጦ ከይሃበት ክትመልስ ዝብል ኮይኑ፣ እዚ ሕጊ ከኣ ንብዙሓት ስደተኛታት ኣብታ ሃገር ናይ ስደተኛ መሰሎም ከንፍጎም ከም ዝኽእል እዩ ዝግለጽ ዘሎ። ጸብጻባት ከም ዝሕብርዎ፣ ኣብ ዓባይ ብሪጣንያ እቶም ዝበዝሑ ኣብዚ እዋን ዝመጹ ዘለዉ ስደተኛታት ካብ ኤርትራ፣ ሱዳን፣ ኢራን፣ ኣፍጋኒስታንን ሶርያን ከም ዝኾኑ እዩ ዝሕበር። ነዚ ሓድሽ ናይ ሕጊ እማመ ኣመልኪታ ከኣ ሓንቲ ኤክስፕረስ ኤንድ ስታር እትበሃል ማዕከን ዜና ምስ ሓንቲ ኣብ NHS፣ ማለት ኣብ ናይ ብሪጣንያ ናይ ጥዕና ጨንፈር እትሰርሕ ኤርትራዊት ኣብ ዝገበረቶ ቃለ መሕትት፣ እታ ሚርያም እትበሃል ኤርትራዊት ኣብዚ ናይ ኮሮና ግዜ ኣብ መዓልቲ ክሳብ 12 ሰዓት ትሰርሕ ከም ዝነበረት፣ ሓደ ሓደ ግዜ ከኣ ብሰንኪ ብዙሕ ሕሙማት ብዘይ ዝኾነ ዕረፍቲ ብተኸታታሊ ኣርባዕተ መዓልቲ ምሉእ ትሰርሕ ከም ዝነበረት ብምግላጽ፣ እዚ ሓድሽ ንስደተኛታት ክመልስ ተባሂሉ ክጸድቕ ዝሕሰብ ዘሎ እማመ እንድሕር ጸዲቑ፣ ከምኣ ኣብታ ሃገር ብዙሕ ከበርክቱ ዝኽእሉ ስደተኛታት ግዳይ ክኾኑ ከም ዝኾነ ብምግላጽ እያ ነቲ እማመ ዘለዋ ተቓውሞ ዝሓበረት። ብመሰረት ዝወጽእ ዘሎ ጸብጻባት ከኣ፣ እዚ ሕጊ እንድሕር ጸዲቑ፣ ክልተ ካብ ሰለስተ ደቂ ኣንስትዮን ቆልዑን ናይ ስደተኛ መሰሎም ተነፊጉ ክምለሱ ከም ዝኾኑ እዩ ዝሕበር። እዚ ብዙሓት ተቓወምቲ ዘለውዎ እማመ ከኣ ብፓርላማ እታ ሃገር ክረአ ኮይኑ፣ ብሕጂ ክጸድቕ ድዩ ኣይክጸድቕን ከኣ ግዜ ዝምልሶ ሕቶ እዩ ኮይኑ ዘሎ። መንግስቲ ጅቡቲ ብመንግስቲ ኢትዮጵያ ተደልዮም ኣለዉ ዝበሎም ኣባላት ህወሓት ናብ ኢትዮጵያ ከም ዘረከበ ተገሊጹ። ነዚ ኣመልኪተን ናይ መንግስቲ ኢትዮጵያ ማዕከናት ኣውፂኦን ኣብ ዘለዋ ጸብጻባት፣ ጅቡቲ ምስ ህወሓት ርክብ ኣለዎም ዝተባህሉ ሰለስተ ውልቀ ሰባት ንኢትዮጵያ ኣረኪባ ከም ዘላ ገሊጸን። ብመሰረት እቲ ወፂኡ ዘሎ ዜና ከኣ፣ ጅቡቲ ካብ ኢትዮጵያ ብዘቕረበላ ሕቶ መሰረት፣ እቶም ሕጂ ግዳይ ማእሰርቲ ኮይኖም ዘለዉ ውልቀ ሰባት ምስ ህወሓት ርክብ ኣለኩም ተባሂሎም ኣብ ትሕቲ ቀይዲ ብምእታው ናብ ኣዲስ ኣበባ ከም ዝተሰደዱ፣ ድሮ ከኣ ክስታት ቀሪቡሎም ጉዳዮም ክረአ ጀሚሩ ከም ዘሎ ተሓቢሩ። እዞም ሕጂ ኣብ ትሕቲ ቀይዲ ዝኣተዉ ዜጋታት ከኣ ሃብቶም ገብረስላሴ፣ መሰለ ታመነን ኮሎኔል መሓመድ በሪሁን እዮም ዝበሃሉ። እዚ ከምዚ ኢሉ እንከሎ ከኣ፣ መንግስቲ ኢትዮጵያ ኣብ ልዕሊ ንብረትን ገንዘብን ኣባላትን ደገፍትን ሃገራዊ ቤት ምኽሪ ተወከልቲ ህዝቢ ፈጠርቲ ራዕዲ ኢሉ ናይ ዝበየኖም ጉጅለታት ከይንቀሳቐስ እገዳ ከም ዘንበረ ኣፍሊጡ። ሃገራዊ ሓበራዊ ሓይሊ ዕማምን ድሕነትን ጸጥታን ኣብ ኣዲስ ኣበባ ዝርከብ ቀዋሚ ንብረት ናይ 19 መራሕትን ኣባላት ህወሓትን፣ ከምኡ ድማ መንግስቲ ኦነግ ሸኔ እናበለ ዝጽውዖ ጉጅለ ይድግፉ እዮም ናይ ዝተባህሉ 141 ውልቀ ሰባት ገንዘብ ከም ዝተኣገደ ተገሊጹ ኣሎ። እቲ ሓይሊ ዕማም ኣብዚ ሕጂ እዋን ምስ ህወሓት ተሰሊፎም ዝበሎም ውልቀ ሰባት ኣብ ኣዲስ ኣበባ ብዙሕ ንብረት ከም ዝውንኑ ብምኽሳስ፣ ፈጺሞሞ ብዝበሎም ገበን ክሕደት ሃገር ኣብ ቀይዲ ንኽውዕሉ ትእዛዝ ቤት ፍርዲ ከም ዝወጾም ወሲኹ ሓቢሩ። እቲ ሓይሊ ዕማም ወሲኹ እውን፣ እቲ ንብረት ብምሻጥ ገንዘብ ንምውጻእ ከም ዝተፈተነን፣ እዚ ብዝምልከት ናብ ዝምልከቶ ቤት ፍርዲ መረዳእታ ብምቕራብ፣ እቲ ተነቢሩ ዘሎ እገዳ ኣብ ግብሪ ከም ዝውዕል ከም ዝገበረ ተገሊጹ። ኣብ ልዕሊ ንብረቶም እገዳ ካብ ዝተነብረሎም 19 ኣባላትን ኣመራርሓ ህወሓትን ሌተናል ጀነራል ታደሰ ወረደ፣ ሌተናል ጀነራል ፍስሃ ኪዳኑ፣ ሜጀር ጀነራል ኣበበ ተክለ ሃይማኖት፣ ሜጀር ጀነራል ሓለፎም እጅጉ፣ ሜጀር ጀነራል ተስፋየ ግደይ፣ ብርጋዴር ጀነራል ሃይለ ስላሴ ግርማይ፣ ብርጋዴር ጀነራል ምግበይ ሃይለን ብርጋዴር ጀነራል ተኽላይ ኣሸብርን ከም ዝርከብዎም እውን ተገሊጹ ኣሎ። ትካል ምግቢ ውድብ ሕቡራት ሃገራት ልዕሊ 90 ሚእታዊት ህዝቢ ትግራይ ህጹጽ ረድኤት ምግቢ ከም ዘድልዮ ኣፍሊጡ። ውድብ ምግቢ ዓለም ኣውፂእዎ ኣብ ዘሎ መግለጺ፣ ብሰንኪ እቲ ኣብ ዝሓለፈ ወርሒ ሕዳር ዝተወልዐ ኲናት 90 ሚእታዊት ዝኾነ ብጠቕላላ 5.2 ሚልዮን ህዝቢ ህጹጽ ረድኤት ከም ዘድልዮ ኣፍሊጡ። ነቲ ኣብቲ ክልል ዝገብሮ ዘሎ ጻዕርታት ንምሕያልን ህይወት ሰባት ንምድሓንን ክሳዕ መወዳእታ ናይዚ ዓመት 203 ሚልዮን ዶላር ከም ዘድልዮ እውን ሓቢሩ ኣሎ። እቲ ትካል ኣብ ወርሒ መጋቢት ናይ ምግቢ ምዕዳል ካብ ዝጅምረሉ ክሳብ ሕጂ ንኣስታት 1 ሚልዮን ሰባት ረድኤት ከም ዝቐረበ እውን ገሊጹ። ውድብ ምግቢ ዓለም ብሰሉስ ኣብ ዘውፅኦ መግለጺ ብቁጽሪ እቶም መኣዛዊ ምግብን ህጹጽ ሓገዛትን ዘድልዮም ሰባት ምሽቓሉ ክገልጽ እንከሎ፣ ኣብ ዝቕጽሉ ኣዋርሕ ን2 ሚልዮን ህዝቢ ምግቢ ንምቕራብ ዝከኣሎ ይገብር ምህላው እውን ሓቢሩ። ዝቕጽል ክረምቲ ቅድሚ ምእታዉ ክዘርኡ እንተዘይክኢሎም ድማ ቅድሚ ሕጂ ተረኣዩ ዘይፈልጥ ጥምየት ኣብቲ ክልል ከጋጥም ከም ዝኽእል ሰብ መዚ ሕርሻ ከጠንቅቑ ምጽንሖም እውን ይፍለጥ። እቲ ኣብ ክልል ትግራይ ተኸሲቱ ዘሎ ጎንፂ ኣብቲ ክልል ልዕሊ 1.7 ሚልዮን ምዝንባል ከም ዘስዓበን ልዕሊ 60,000 ነበርቲ ናብ ሱዳን ክሃድሙ ከም ዘገደደን ጸብጻባት ትካላት ረድኤት ዝገልጹ ኮይኖም፣ ቁጽሮም ብንጹር ዘይተፈልጠ በሽሓት ዝቑጸሩ ሰባት ድማ ኣብቲ ኲናት ህይወቶም ስኢኖም ክኾኑ ከም ዝኽእሉ እዩ ዝግመት። ቀዳማይ ሚኒስትር ኣብይ ኣሕመድ ኣብ ዝቕጽል ዓመት ኢትዮጵያ ብውሕዱ 100 ማእከላይን ንኣሽቱን ዲጋታት ክትሃንጽ እያ ምባሉ ብወገን ግብጺ ከምኡ ድማ ሱዳን ሓያል ዝኾነ ተቃውሞ ይገጥሞ ኣሎ። እቲ ቀዳማይ ሚኒስትር ነዚ ዘረባ ዘውፅአ ኣብ ስነ ስርዓት ምጅማር ህንጸት መንገዲ ኣዳማ ኣዋሽ ኮይኑ፣ ብውሕዱ 100 ማእከላይን ንኣሽቱ ዲጋታትን ክንሰርሕ መደብ ኣለና። ኣብ ማይ ትኹረት ጌርና ክንሰርሕ ኢና። ማይ ከም ሓደ ዓብዪ ሃብቲ ዘልምዓና ጌርና እንተዘይወሲድናዮ፣ እቲ እንሓስቦ ብልጽግና ከነረጋግጽ ከጸግመና እዩ ኢሉ ነይሩ። ዕላማ ህንጸት እቶም ዲጋታት ኣብ ዓመት ሰለስተ ግዜ ምፍራይ ንኽከኣል እዩ ዝበለ ቀዳማይ ሚኒስትር ኣብይ፣ እቶም ግድባት ኣበይ ከባቢ ክህነጹ ምዃኖም ግና ዝኾነ ሓበሬታ ኣይሃበን። ነዚ ናይ ኣብይ ኣሕመድ ዘረባ ተኸቲሉ ድማ ማዕከናት ዜና ሱዳንን ግብጽን ኣብ ልዕሊ እቲ ኣብይ ኣሕመድ ዝሃቦ ዘረባ ዝቐንዐ ተቃውሞ ሓዘል ጸብጻባት ክዝርግሓ እንከለዋ፣ ወሃቢ ቃል ሚኒስትሪ ጉዳያት ወጻኢ ግብጺ ዝኾነ ኣሕመድ ሓፊዝ ንሓንቲ ኢጅፕት ኢንዲፐንደንት እትበሃል ማዕከን ኣብ ዝሃቦ መግለጺ፣ እዚ ናይ ኣብይ ኣሕመድ መግለጺ ዘርእዮ እንድሕር ኣሎ፣ ሕማቕ ናይ ኢትዮጵያ እምነትን ራእይን ኣብ ጉዳይ ኒልን ካልኦት ምስ ጎረባብቲ ሃገራት እትሻረኸሎም ሩባታትን እዩ ብምባል፣ ኢትዮጵያ ነቲ ሩባታት ንረብሓታታ ጥራይ ዝበቕዑ ውሽጣዊ ጸጋ እያ ትርእዮ ዘላ። ግብጺ ዝኾነት ኣብ ኒል እትርከብ ሃገር ንውሽጣዊ ምዕባለኣ ናይ ማይ ጸጋታት ኣብ ጥቕማ ከተውዕል ተቃውሞ የብላን። ግን ናይ ማይ ይኹን ካልእ ምስዚ ሩባታት ዝተሓሓዝ ፕሮጀክትታት ኣቐዲምካ ብዝግበር ምስምማዕን ምርዳእን ክህነጽ እዩ ዘለዎ ብምባል፣ ነቲ ናይ ኣብይ ኣሕመድ መግለጺ ቀጻልነት እቲ ዘየሕጉስ ኣቀራርባ ኢትዮጵያ ኣብ ጉዳያት ማያት ዘተኮረ ዓለም ለኻዊ ሕግታት እዩ ብምባል፣ ሃገሩ ነቲ ናይቲ ቀዳማይ ሚኒስተር ዘረባ ዘለዋ ቅሬታ እዩ ገሊጹ። ነዚ ጉዳይ ኣመልኪታ ኸኣ ማዕከን ዜና ኢጅፕት ኢንዲፐንደንት ብተወሳኺ፣ እቲ ሓበሬታ ካብ ኣገልግሎት ዜና ኢትዮጵያ ከም ዝረኸበቶ ብምግላጽ፣ እቲ ቀዳማይ ሚኒስተር ኣብ ልዕሊ ሃገሩ ዝበጽሑ ጸቕጥታት መልሲ ዝህብ ግድባት ብምህናጽ ድዩ ክትብል ሕቶ ዝመስል ጽሑፍ እያ ኣቐሚጣ። ብወገን ሱዳን፣ ሓንቲ ሱዳን ትሪብዩን እትበሃል ማዕከን፣ እቲ ቀዳማይ ሚኒስተር ኣብ ዝቕጽል ባጀት ዓመት ናይቲ ሃገር ልዕሊ 100 ሓጽብታት ክንሃንጽ ዓቕሚ ኣለና ምባሉ፣ መንግስቲ እቲ ሃገር ብምኽንያት ውሽጣዊ ቅልውላውን ኲናት ትግራይን ካብ ሃገራት ኣሜሪካን ኢሮጳን ከቢድ ጸቕጢ ይበጽሖ ብምህላው ከም ዝኾነ እያ ጸብጺባ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።